ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 9 ለካቲት ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻሜ ክትከታተሉና ብኽብሪ ዝዕድም ናጽነት በርኤ። ከምቲ ልሙድ ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ኣብ ዘቤታዊ ምዕባለታት ዘተኮረ ቃለ መሕተት ኣካይዱ። ጽምብል ስርሒት ፈንቅል ብኮማዊ ዳሳት ተዛዚሙ። ብምኽንያት ጽምብል ስርሒት ፈንቅል ውድድር መኪናን ሞተር ሳይክልን ተኻይዱ። ኣብ መንጎ ቱርክን ሶርያን ሓድሽ ውግእ ከይውላዕ ተሰጊኡ። ኣብ ታይላንድ ብዝተኻየደ መጥቃዕቲ ፎኪስ ብረት ብውሕዱ 29 ሰባት ተቐቲሎም። እስራኤል ብመንገዲ ዮርዳኖስ ንዝለኣኽ ሰደድ ሕርሻ ርእሰ ምምሕዳር ፍልስጤም ከልኪላ። ፕረዚደንት ኢሳያስ ኣፈወርቂ ከም መቐጸልታ ናይቲ ብ7 ለካቲት ንማዕከናት ዜና ውሽጢ ሃገር ዝህቦ ኣብ ዞባዊ ምዕባለታትን ጽልውኡን ዘተኮረ እዋናዊ ቃለ መሕተት፣ ሎሚ 9 ለካቲት ድማ ኣብ ዘቤታዊ ጉዳያት ኣተኲሩ መብርሂ ሂቡ። ኣብቲ ብድምጺ ሓፋሽ ኤርትራን ኣገልግሎት ቴሌቪዥን ኤርትራን ብቐጥታ ዝተፈነወ ካልኣይ ክፋል ቃለ መሕተት፣ ፕረዚደንት ኢሳያስ ኣብ ኩነታት ደሞዝ፣ መንበሪ ኣባይቲ፣ ወፍርን ካልእን ኣመልኪቱ ዝርዝራዊ መብርሂ ሂቡ። ምምሕያሽ ደሞዝ ናይ መንግስቲ ሰራሕተኛታት ኣመልኪቱ ፕረዚደንት ኢሳያስ፣ ሰራሕተኛ መንግስቲ ካብ ድሕሪ ሓርነት ብስማዊ ደሞዝ ክነብር ከም ዝጸንሐ፣ ከምኡ እውን ከምኡ ኢሉ ክቕጽል ስለ ዘይክእል ግን፣ ካብ 2018 ምስ ምቕያር ሓድሽ ባጤራ ደሞዝ መድረኽ ብመድረኽ ክመሓየሽ ከም ዝጸንሐ፣ ነቶም ገና ክሳብ ሕጂ ዘይተመሓየሸሎም ድማ ክሳብ ዓመተ 2021 እቲ ግቡእ ደሞዞም ክመሓየሸሎም፣ ናይ ዝሓለፈ ክልተ ዓመታት እቲ ተረፍ ዘይተኸፍሎም ከኣ ብውህሉል ክኽፈሎም ምዃኑ ጠቒሱ፣ እዚ ግን ምስ ህሉው ዋጋ ሃለኽቲ ነገራት ዝመጣጠን ስለ ዘይኮነ፣ ቁጠባ ሃገር ደረጃ ብደረጃ ንምሕያሉ መድረኻዊ ዕማም ምዃኑ፣ እዚ ንኽዕወት ድማ ነፍሲ ወከፍ ዜጋ ብዕምቆት መረድኡ ኣዕብዩ ብስራሕ ንቕድሚት ክስጉም ከም ዝግባእ ሓቢሩ። ንዘሎ ጸገም መንበሪ ኣባይቲ ብዝምልከት ድማ ፕረዚደንት ኢሳያስ፣ መንበሪ ኣባይቲ ምስ ካልእ ተመላሊኦም ዝኸዱ መሰረታዊ ነገራት ምዃኑ፣ ንምፍትሑ ድማ ብውሽጣዊ ዓቕምናን ናይ ደገ ኩባንያታትን ከም ዝተፈተነ ጠቒሱ፣ ዝርግሐ ኣባይቲ ኣብ ዝተፈላለየ ከተማታት ክስራሕ ካብቲ ዝነበረ መደብ ምዃኑ ብምሕባር፣ ዝተጀመረ ግን ከኣ ዘይተወደአ መደባት ምህላው ጠንቁ ንምፍላጥ ድማ ዝተገብረ ዳህሳስ ከም ዘሎ ገሊጹ። ፕረዚደንት ኢሳያስ ወሲኹ፣ ጥጡሕ ናይ ወፍሪ ባይታ ንኽትፈጥር ዘሎ ናይ ትሕተ ቅርጺ መርበባት፣ ጸዓት፣ ማይ፣ ብቑዕ ሞያ ዝቐሰመ ክኢላዊ ዓቕሚ ክፍጠር ከም ዘለዎ፣ ነዚ ምስ ፈጠርካ ድማ ኢንዱስትሪ ብኢንዱስትሪ ዘሎ ብልጫታት ብምልላይ ንኹሉ ዜጋ ይኹን ወጻእተኛ እቲ ናይ ወፍሪ ዕድል ክፉት ምዃኑ ኣረዲኡ። ምሕዳስ ወደባት ባጽዕን ዓሰብን፣ ምብጋስ ኢንዱስትሪ ሃብቲ ባሕርን ነቲ ገማግም ዘራኽብ ጽርግያታት ምህናጽን፣ ምግፋሕ ጽርግያ ዓሰብ ደባይ ሲማ ኢትዮጵያ፣ ባጽዕ ነፋሲት ደቀምሓረ ሰርሓ ዛላምበሳ፣ ኣስመራ መንደፈራ ክሳድ ዒቃ፣ ኣስመራ መንሱራ ኣቑርደት ኦም ሓጀር ሱዳን፣ ምውሳኽ ጸዓት ኣብ ዓሰብ ናይ 30 ሜጋ፣ ባጽዕ 20 ሜጋ፣ ኣስመራ 10 ሜጋ ምስ ሓገዝቲ ጀነሬተራት፣ ምውዳድ ትሕተ ቅርጺ ዝስተ ጽሩይ ማይን ካልእን፣ ካብ መፋርቕ 2020 ክሳብ 2021 ብውሽጣውን ዞባዊ ምትሕብባርን ዝትግበር መደባት ምዃኑ ብምንጻር፣ ነዚ ክውን ንምግባር ድማ ሰብኣዊ ዓቕሚ፣ ጥረ ነገራት፣ ማሽነሪታትን ናይ ምትግባር ዓቕምን ምርግጋጽ እቲ ወሳኒ ምዃኑ ኣረዲኡ። ወግዓዊ ጽምብል ዝኽሪ መበል 30 ዓመት ስርሒት ፈንቅል ትማሊ ብድምቀት ተኻይዱ። ጋዜጠኛ ሊድያ ተኽለማርያም ተወሳኺ ጸብጻብ ኣለዋ። ወግዓዊ ጽምብል ዝኽሪ መበል 30 ዓመት ስርሒት ፈንቅል፣ ፈንቅል ንልምዓት ብዝብል ቴማ ን8 ለካቲት ኣብ ሰዓታት ድሕሪ ቀትሪ ፕረዚደንት ኢሳያስ ኣፈወርቂ ኣብ ዝተረኸበሉ ስነ ስርዓት ብድምቀት ተኻይዱ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ሃገራዊ በዓላትና እናሻዕ እናደመቑ ዝበዓሉ ንስለ በዓል ጥራይ ዘይኮነ፣ ተዘክሮታትና ብምሕዳስ ዝዓየናዮን ዝተርፈናን እንግምግመሎም ምዕራፋት ምዃኖም ብምጥቃስ፣ ብሓያል ጽንዓትን መኸተን ዝተረኽበ ሰላም ንምዕቃብን ንምድልዳልን ኩሉ ኣድህቦና ኣብ ልምዓት ሃገር ክንገብር ዝድርኽ መልእኽቲ ንምትሕልላፍ ዓቢ ዕድል ዝህብ እውን ኢሉ። ሎሚ መበል 30 ዓመት በዓል ፈንቅል ብድምቀት ከነብዕል ከለና እምበኣር፣ ነቲ ዘይንቕነቕ ዝመስል ዝነበረ ዕርድታት ጸላኢ ንምፍንቃል ዘሕለፍናዮ መሪር ቃልስን ዝኸፈልናዮ ክቡር ዋጋን ብምዝካር፣ በቲ ዓወትና ክንሕበን ከለና፣ ብመስዋእትና ኸኣ ጽንዓትናን ተጻዋርነትናን ብምሕያል፣ ብቕዓትናን ሓይልናን ነረጋግጸሉ ኩነት እዩ። ነቲ ሳላ ጽንዓትናን መኸተናን ዝተረኽበ ሰላም ንምዕቃብን ንምድልዳልን፣ መንግስትና ዘካይዶ ዘሎ ከቢድ ዕማም ብምዝካር ከኣ፣ ነዚ ናይ ሰላም እዋን ግዜና ከየባኸና፣ ኩሉ ዓቕምና ኣብ ህንጸትን ልምዓትን ከነውዕሎ ዝድርኽ መልእኽቲ ንምትሕልላፍ ዓቢ ዕድል ዝህብ እዩ። ኣደ መንበር ኣወሃሃዲ ሽማግለ በዓላት ወይዘሮ ዜነብ ዑመር ብወገና፣ ዝኽሪ መበል 30 ዓመት ስርሒት ፈንቅል ኣብ ናይ ሰላምን ርግኣትን ሃዋሁ በቲ ሓደ፣ ልምዓታዊ ንጥፈታትና ፍረ ኣብ ዝህበሉ ዘለና እዋን ድማ በቲ ካልእ ይበዓል ምህላዉ ዕዙዝን ኣገዳስን ከም ዝገብሮ ብምጥቃስ፣ ነዚ ረዚን ዝኽሪ ንምምዕራግን ንምንጽብራቕን ኣበርክቶ ንዝገበሩ ኣካላት ምስጋና ኣቕሪባ። ዝኽሪ መበል 30 ዓመት ስርሒት ፈንቅል ኣብ ነብዕለሉ ዘለና እዋን፣ ኩሉ ነዛ ሃገር ከጋጥማ ዝጸንሐ ተጻብኦታት መኪትና ብምስዓር፣ ልምዓታዊ ንጥፈታትና ፍረ ኣብ ንረኽበሉ ደረጃ ምብጻሕና፣ ኣብ ክብ ዝበለ ናይ ሰላም ሃዋሁ ምህላውና ዝያዳ ኣገዳስን ዕዙዝ ይገብሮ። እቲ ጽምብል ንዝተፈጸመ ቅያ ጅግንነት ብዘንጸባርቕን ናይ መጻኢ ዕማማት ብዝእምትን ስነ-ጥበባዊ መሰናድኦታት ደሚቑ ነይሩ። ኣለኹ ኢለዮ ንህዝበይ ኣካለይ እናደመየ። መን እዩ ረብሪቡ? ኣነ፣ ኣነ ደቂቐ ዕባራ ቅርጥዌ ቀጢን ምእንቲ ኤርትራ። ለሳበት ኢልሃም ቃላት ለስበት ዓለም ነዋ። ወግዓዊ ጽምብል መበል 30 ዓመት ዝኽሪ ስርሒት ፈንቅል ብኸምዚ ክንከታተሎ ዝጸናሕና ድሙቕን ምዕሩግን ስነ ስርዓት ተኻይዱ ኣሎ። እቲ ትማሊ በሪ ንናጽነት ዘበሰረ ፈንቅል ድማ እንሆ ሎሚ ንልምዓት ይብል ኣሎ። ሊድያ ተኽለማርያም ካብ ከተማ ባጽዕ። ብምድሪ ሓቀኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ፣ ብምድሪ ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ። እዋይ ብምድሪ ነይሩ ታንከኛ፣ ኣብ ማእከል ባሕሪ ባሕርያ ጅግና፣ ሃገርና ጅግና ነይሩ ብሳሊና፣ ስርሒት ፈንቅል ሰብ ኣዛሪባ፣ ኣታ ብምድሪ ኣሃይ ታንከኛ፣ ኣብ ማእከል ባሕሪ ነይሩ ባሕረኛ፣ ሃገርና ጅግና እዋይ ሳሊና፣ ስርሒት ፈንቅል ሰብ ጽምብል ስርሒት ፈንቅል ብኮማዊ ዳሳት ተዛዚሙ። ወኪል ኤሪና እብራሂም ዑመር ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ብምድሪ ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ። ህዝቢ ከተማ ባጽዕ ብምኽንያት ጽምብል መበል 30 ዓመት ዝኽሪ ስርሒት ፈንቅል ሎሚ ሰንበት 9 ለካቲት ኮማዊ ዳሳት ብምትካል ኣጋይሹ ከእንግድ ውዒሉ። ኤሪና ዝተወከሰቶም ነበርቲ፣ ስርሒት ፈንቅል መኸተምታ ዕምሪ መግዛእቲ ዘበሰረ ኣካል ቅያን ጅግንነትን ህዝቢ ኤርትራ ምዃኑ ብምጥቃስ፣ ዘስተማቕርዎ ዘለዉ ርጉእ ህይወት ድምር ውጽኢት ናይቲ ጀጋኑ ሰማእታት ህይወቶም ዝኸፈልሉ ስለ ዝኾነ፣ ናይ ሎም ዓመት ጽምብል ፍሉይ ርዝነትን ትርጉምን ከም ዘለዎ ገሊጾም። በዓል ፈንቅል ንዓና ሓድሽ ትውልዲ እዩ። ዓመት ዓመት ዝመጽእ፣ ዓመት ዓመት ንዓና ንህይወትና ሓድሽ ሓድሽ ዓመት እዩ ዝኾነና ዘሎ። ምኽንያቱ በዓል ፈንቅል ተዘይትህሉ ነይራ ናጽነት እውን ኣይምስሃለወን ነይሩ። ንህዝቢ ባጽዕ ብፍላይ፣ ንህዝቢ ኤርትራ ከኣ ብሓፈሻ፣ በዓል ፈንቅልሲ እታ ናይ ሓድሽ ወለዶ ትሕደሰና ዘላ ዓመት እያ። ምኽንያቱ ከምዛ ዘላታ ንሓዋር ክትቅጽለልና፣ ካብኡ ንላዕሊ ገርና ክነብዕሎ። ምኽንያቱ ታሪኽ ብቴሌቪዥን ይኹን ብኣካል ዝረኣይዎ ክዕልሉኻ ከለውሲ፣ ብሓቂ በዓል ፈንቅልሲ ዓብዪ በዓል እዩ። ካብቲ ኩለን ዝበዓለ ዝኸበረትን ዝዓበየትን በዓል እያ። ናይ ለዘበን ናይ ሎሚ ዓመት መበል 30 ዓመት ስለ ዝኾነት፣ ናይ ብሓቂ ጽቡቕ ኣበዓዕላ ኢና ኣብዒልናዮ። ዝጎደለ የለን። መጺኦምና ኣለዉ ለዘበን። ንበዓል ፈንቅልሲ ዘዕምርን ዘጸብቕን ጥራሕ እዩ ዘሎ። ፈንቅል ከኣ ሕጂ ኮንኩን ካብ 90 ዓመተ ምህረት እየ ኣኽቢረዮ። ሕጂ ንዓና ፍልይቲ ዝገበረትና 15 ኣሕሊፍና፣ 10 ድሓረይ ከኣ 25፣ ሕጂ ከኣ 30 ፍሉይ በዓል ንዓና። ናይ ብሓቂ ተሓጒስና ከኣኒ። እዚ ከኣኒ ንበዓል ንፈንጠዝያ ዘይኮነስ ተዘክሮታት ስለ ዝገብር ናይ ብሓቂ ሕጉሳት ኢና። ንዓመታ ከኣኒ ካብዚ ብዝበለጸ ከኣ ከነብዕሎ ተስፋ ንገብር። መልእኽቲ ዘመሓላልፎ ኩሉ ግዜ እዚ ህዝቢ እዚ፣ ህዝቢ ከተማ ምጽዋዕ፣ ነዚ በዓል ፈንቅል ዝገብሮ ኣስተዋጽኦ ከዛይድ። ብስርሒት ፈንቅል ሱር መግዛእቲ ዝፈንቀለ ምዑት ህዝቢ ብበሪ ባሕሩን ጻዕሩን ሃገሩ ከም ዝሃንጽ ዘጠራጥር የለን ዝበሉ ወሃብቲ ርእይቶ፣ ኣብ ከተማ ባጽዕ ዝተኻየደን ዝካየድ ዘሎ ኩሉ መዳያዊ መደባት ህንጸት ንምዕዋት ካብኣቶም ዝሕተት ከም ዘማልኡ ኣረጋጊጾም። ጽምብል መበል 30 ዓመት ዝኽሪ ስርሒት ፈንቅል፣ ፈንቅል ንልምዓት ኣብ ትሕቲ ዝብል ቴማ ካብ 7 ክሳዕ 9 ለካቲት ብዝተፈላለዩ መሰናዶታት ደሚቑ ቀንዩ። ብምድሪ ታንቀኛ። ብምኽንያት ጽምብል ስርሒት ፈንቅል ውድድር መኪናን ሞተር ሳይክልን ተኻይዱ። ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ፈንቅል ንልምዓት ብዝብል ቴማ ክካየድ ኣብ ዝቐነየ ጽምብል መበል 30 ዓመት ዝኽሪ ስርሒት ፈንቅል ስፖርታዊ ውድድራት ዓቢ ኣቓልቦ እዩ ተዋሂብዎ ቀንዩ። ቅድድም ብሽክለታ፣ ኣትሌቲክስ፣ ኩዕሶ እግርን ኩዕሶ መርበብ ገማግም ባሕርን እዩ ክካየድ ቀንዩ። እንሆ ድማ ሎሚ ብዓይነቱ ዝደመቐን ህዝቢ ብብዝሒ ዝተዓዘቦን ቅድድም መኪናን ሞተር ብሽክለታን ይካየድ ኣሎ። ብምኽንያት ጽምብል መበል 30 ዓመት ዝኽሪ ስርሒት ፈንቅል ሎሚ ካብ ሰዓታት ቅድሚ ቀትሪ ጀሚሩ ኣብ ከተማ ባጽዕ ንመበል 20 ግዜኡ ውድድር መኪናን ሞተር ሳይክልን ተኻይዱ። ኣብዚ ብሞያዊ ብቕዓት ዝተኻየደ መሳጢ ውድድር ኣብ ቅድድም መኪና 61 መካይን በብምድበን፣ ኣብ ቅድድም ሞተር ብሽክለታ ድማ 15 ተቐዳደምቲ ኣብ ሰለስተ ምድብ ተሳቲፎም። ኣብ መወዳእታ ኣብ ምድብ 1000 ሲሲ ጀመርቲ ሜሮን ተወልደመድህን፣ መዋእል ኪሮስን ዩኤል ኣርኣያን፣ ኣብ ምድብ 1000 ሲሲ ነባራት ቴድሮስ ስዩም፣ ኣሚር ኢማምን ዓወት ወልዱን፣ ኣብ ምድብ 1300 ክሳብ 1400 ሲሲ ሙሉጌታ ሃይለ፣ ጊደዎን ግርማይን ሙሴ ነጋሽን፣ ኣብ ምድብ 1600 ሲሲ ጀመርቲ ዮናታን መብራህቱ፣ ኣቤል ምስግናን ቴድሮስ ናይዝግን፣ ኣብ ምድብ 1600 ሲሲ ነባራት ሓበን ጎይትኦም፣ ተዓግስ ዓንደብርሃንን ሮቤል መዓሾን ተዓዊቶም። ኣብ መወዳእታ ዝተኻየደ ውድድር ምድብ 1800 ሲሲን 2000 ሲሲን እዩ። ኣብዚ ውድድራት ኣብ ምድብ 1800 ብቐደም ተኸተል ዮሃንስ ፍስሃየ፣ ሳይሞን ጸሃየን በየነ ስምኦንን፣ ኣብ ናይ 2000 ሲሲ ቱርቦ ንጉሰ ሃብተን ጊላይ ገብረኣምላኽን ቀዳማይን ካልኣይን ክወጹ እንከለዉ፣ ኣብ ተመሳሳሊ ሓይሊ ፈረስ ዘይቱርቦ ድማ ሚልክያስ ርእሶም ተዓዊቱ። ኣብ ቅድድም ሞተር ብሽክለታ ከኣ ኣብ ምድብ 125 ሲሲ ነቢል ኪያርን ሃብቶም ገብረመስቀልን ቀዳማይን ካልኣይን፣ ኣብ ምድብ 175 ሲሲ ናሆም ይትባረኽ፣ ሳሙኤል ተስፋማርያምን እምባየ ሳሙኤልን ካብ ቀዳማይ ክሳብ ሳልሳይ፣ ኣብ ናይ 600 ክሳብ 1200 ሲሲ ከኣ ኢናስ ነስረዲን ቀዳማይ ብምውጻእ ተዓዊቶም። ነቲ ውድድር ዝወደበ ፈደረሽን ቅድድም መኪናን ሞተር ብሽክለታን ኣብቲ ኣጋጣሚ ኣብ ዘስምዖ ቃል፣ እቲ ውድድር ክውን ንኽኸውን ብሞራልን ንዋትን ንዝሓገዙን ዝተሓባበሩን ኮሚሽን ባህልን ስፖርትን ምምሕዳር ዞባ ሰሜናዊ ቀይሕ ባሕርን፣ ከምኡ እውን ንኣበርክቶ መሻርኽቱ ዝኾና ኩባንያታት ነዳዲ ሊብያ ኦይልን ቶታልን፣ ልዕሊ ኩሉ ድማ ንተወዳደርቲ ምስጋና ኣቕሪቡ። ብምድሪ ታንቀኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ ኣሳጉማ፣ ማይ ጸባ ናብ ዕላማ፣ ፈንቅል እምበር ኮይኑ ስማ። ብምድሪ ታንከኛ፣ ብባሕሪ ባሕረኛ፣ ኣጋርና ኣብ ሰሊና፣ ሓደ ናህሪ። ኣብ ቀላይ በዓልተት ንኡስ ዞባ ማይ ዓይኒ ን40 ደቂ ኣንስትዮ ዝርከብዎም 124 ዜጋታት መሬት ጤሳ ተዓዲሉ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ኣብቲ ናይ ምዕዳል ኣጋጣሚ ኣብ ዘስምዖ ቃል፣ እቶም ዜጋታት ብመሰረት ዘቕረብዎ ሕቶ ሃገራዊ ግቡኦምን ግቡእ ቅጥዕታትን ስለ ዘማልኡ፣ ኣብ ግቡእ ቅየሳ ዝተገብረሉ መሬት ከም እተዓደሉ ጠቒሱ፣ ግቡኦም ኣማሊኦም ግን ገና ዘይተዓደሉ ዘለዉ ዜጋታት ድማ ኣብ መጻኢ ክዕደሉ ምዃኖም ኣብሪሁ። ኣብቲ ንኡስ ዞባ ሓላፊ ቤት ጽሕፈት መሬት፣ ማይን ኣከባብን ኣቶ ርእሶም ገብረሃዋርያት ብወገኑ፣ ኣመሓደርቲ ከባቢ ንዘሎ ብዝሒ ጠለብ መሬት ጤሳ ኣብ ግምት ብምእታው፣ ኣብ ምጽራይ ሰነዳት ሓተትቲ ቅልጡፍ ስጉምቲ ክወስዱ ብምትሕስሳብ፣ ኣብ ዝሓለፈ ዓመት ኣብ ዓድታት ዓዲ ነብሪ፣ ሰርዐን ዛዕረን ግቡኦም ንዘማልኡ 113 ዜጋታት መሬት ጤሳ ከም እተዓደለ ሓቢሩ። እቶም መሬት ጤሳ ዝተዓደሉ ዜጋታት ኣብ ዝሃብዎ ርእይቶ፣ ብተደጋጋሚ ክሓትሉ ዝጸንሑ ጠለብ ክምለሰሎም ምኽኣሉ ኣዝዩ ከም ዘሐጎሶም ገሊጾም። ቀላይ በዓልተት ልዕሊ 2200 ተቐማጦ ዘለዋ ሓንቲ ካብ ዓበይቲ ዓድታት ንኡስ ዞባ ማይ ዓይኒ እያ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ቱርኪ ካብ ሶርያ ተወሳኺ ገዚፍ ሰራዊት ብምልኣኻ ኣብ መንጎኣን መንጎ ሶርያን ሓድሽ ውግእ ከይውላዕ ነቲ ኩነታት ብቐረባ ዝከታተሉ ተንተንቲ ስግኣቶም ይገልጹ። ሰራዊት መንግስቲ ሶርያ ኣብ ዞባ ኢድሊብ ኣብ ትሕቲ ቁጽጽር ተቃወምቲ ወገናት ዝጸንሓ ኣገደስቲ ከተማታት ከም እተቆጻጸረ ድሕሪ ምግላጹ እያ ቱርኪ ኣብቲ ከባቢ እትገብሮ ወተሃደራዊ ምንቅስቓስ ኣዛይዳቶ ዘላ። እታ ሃገር ትማሊ 8 ለካቲት ብኣማኢት ድሩዓት መካይን ዝተሰነየ ሰራዊት ናብ ዞባ ኢድሊብ ከም ዘጸግዐት ማዕከናት ዜና ኣቃሊሐን። ቱርኪ እቲ ብሰራዊት መንግስቲ ሶርያ ዝካየድ ዘሎ ወተሃደራዊ ስርሒት ብህጹጽ እንተዘይተቋሪጹ ኣንጻሩ ዝቐንዐ ወተሃደራዊ ስጉምቲ ከተካይድ ከም እትኽእል እያ ከተጠንቅቕ ጸኒሓ። ይኹን እምበር ሰራዊት ሶርያ ዕጡቓት ካብቲ ከባቢ ክሳብ ዝወጹ እቲ ስርሒት ክቕጽል ምዃኑ እዩ ዝሕብር ዘሎ። ቱርኪ ዝሓለፈ ቀረባ መዓልታት ብደብዳብ ሰራዊት ሶርያ ሸሞንተ ኣባላት ሰራዊታ ድሕሪ ምቕታሎም ኣብ ልዕሊ ዕላማታት ሶርያ መጥቃዕቲ ከቢድ ብረት ከም ዘካየደት ኣይርሳዕን። እዚ ኣብ ዞባ ኢድሊብ ተኸሲቱ ዘሎ ወተሃደራዊ ኩነታት ቅልውላው ሶርያ ንምዕራፍ ክካየድ ንዝጸንሐ ዲፕሎማስያዊ ጻዕርታት ክዓናቕፎ ከም ዝኽእል ብኣግኡ ተኣሚቱ ኣሎ። ኣብ ሶርያ ዝግበር ግዳማዊ ምትእትታው ንቅልውላው እታ ሃገር መሊሱ የጋድዶ ከም ዘሎ ክግለጽ ጸኒሑ እዩ። ትማሊ 8 ለካቲት ታይላንዳዊ ወተሃደር ኣብ ሰሜናዊ ሸነኽ እታ ሃገር ኣብ ዝርከብ ማእከል ንግዲ ብዝኸፈቶ ተኹሲ ብውሕዱ 29 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ ናኮን ዝተፈጸመ መጥቃዕቲ ህሱያት ዝርከብዎም ኣስታት 60 ቆሲሎም ከም ዘለዉ ዝሓበሩ ሰብ መዚ ጥዕና ታይላንድ ቁጽሪ ምዉታት ክዛይድ ተኽእሎታት ከም ዘሎ ኣሚቶም ኣለዉ። እቲ መጥቃዕቲ ዝፈጸመ ወዲ 32 ዓመት ወተሃደር ብሓይልታት ጸጥታ ታይላንድ ከም ተቐትለ ተገሊጹ። መበገሲ ናይቲ መጥቃዕቲ ንምንጻር ምርመራታት ይካየድ እኳ እንተሎ፣ ውልቃዊ ጽልኢ ክኸውን ከም ዝኽእል ግና ግምታት ኣሎ። እቲ ፍጻሜ ኣብ ታይላንድ ብሓፈሻ፣ ከተማ ናኮን ድማ ብፍላይ ከቢድ ስንባደ ፈጢሩ ኣሎ። እስራኤል ብመንገዲ ዮርዳኖስ ንዝለኣኽ ሰደድ ሕርሻ ርእሰ ምምሕዳር ፍልስጤም ከም ዝኸልከለት ይቃላሕ ኣሎ። እዚ ካብ ሎሚ 9 ለካቲት ተግባራዊ ዝኾነ ስጉምቲ፣ ኣብ መንጎ ክልቲኦም ወገናት ተፈጢሩ ንዝጸንሐ ወተሃደራዊ፣ ፖለቲካውን ንግዳውን ምፍሕፋሕ መሊሱ ከም ዘኽረሮ ናይ ቀረባ ተዓዘብቲ ይጠቕሱ። እስራኤል ኣቐዲማ ካብ ምዕራባዊ ገማግም ናብ መሬታ ክኣቱ ንዝጸንሐ ፍርያት ሕርሻ ፍልስጤም ከም ዝኸልከለት ጸብጻባት የረድኡ። ነቲ ስጉምቲ ዝኾነነ ርእሰ ምምሕዳር ፍልስጤም ብወገኑ፣ ካብ እስራኤል ናብ መሬቱ ክኣቱ ንዝጸንሐ ልስሉስ መስተ ዝርከቦ ፍርያት ከም ዝኸልከለ ይግለጽ። እዚ ሓድሽ ንግዳዊ ስጉምትታት ብዝያዳ ንፍልስጤማውያን ከም ዝሃሲ ዝሕብሩ ናይ ቀረባ ተዓዘብቲ፣ ቅልጡፍ ፍታሕ ምስ ዘይረክብ ከቢድ ማሕበረ ቁጠባዊ ጸገም ክፈጥር ከም ዝኽእል ኣሚቶም ኣለዉ። ኣብ ምዕራባዊ ገማግም ኣብ ዝሃነጸቶ ዘይሕጋዊ ሰፈራታት ልዕሊ 600,000 ዜጋታት ኣስፊራ ዘላ እስራኤል ናብ ወሽመጥ ቃዛ ንዘእቱ መስመራት መጓዓዝያ ከርዲናቶ ምህላዋ ይሕበር። ኣብ መንጎ እስራኤልን ርእሰ ምምሕዳር ፍልስጤምን ዝተኸስተ ዘይምቅዳው ኣብዚ እዋን እዚ ናብ ዝለዓለ ጥርዙ ዓሪጉ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ክቡራት ተዓዘብትና፣ ነዚ ሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ብሩኽ ምሸት።